سلام طعنا هبلنا زي خبركم تخاتلتنا الساعات زبلنا يوم حابريتاتات حزنا لكم مسئنا لنا فلما جن قند رساتهم شومت بريزدانت تግራይ سعيبو سرايت ኢትዮጵያ ዘአትወለን ከተማታት ከምዝተፈለያ ተሓቢሮም ጌታቸው ረዳ ሚኒስትር ምቁልዑ ስዒቡ እገዳ ከምዝወፀ ተገሊጾም ኃይል አየር ኢትዮጵያ ኣብ አምሓራ ክልል ከም ሓድሽ መጥቃዕት ከምዝጀመረ ዝገልጽ ዜና ተቃሊሖም ኣብ አምሓራ ክልል ናይ ፋኖ መንግስቲ ዝበሃል ካሊእ መንግስቲ ከምዝተመስረተ ተሓቢሮም እዚኦምን ካልኦትን ኣለውና ሕጂ ድማ ናብ ዝርዝሮም شومت بريزدانت تግራይ ስዒቡ ሰራዊት ኢትዮጵያ ዘአትወለን ከተማታት ከምዝተፈለያ ተሓቢሮም ኣብዚ ሕጂ እዋን ህዝቢ ትግራይ ናብ ከቢድ ኩነታት ከምዝኣተወ ተንተንቲ እንዳገለጹ ይርከቡ ሰራዊት ትግራይ ናይ ግዚያዊ ምሕዳር ስልጣን በኃይል ንምቁጻር እንተፈተነኳም በአሜሪካን ካልኦት ሓያላት ሃገራትን ድጋፍ ዝረክብ ዘሎ አብይ አሕመድ ህወሓት ንምፍራስ ሓድሽ ሽርሕ ከም ዝፈሓሰ ተፈሊጦም ምሕዳር ጌታቸው ረዳ ኣብ ትግራይ ናይ ሚድያ ነጻነት ምስ መናእሰይ ሓይልን ምሁር ሓይልን ተቀራሪብካ ምስራሕ ንዝመርሖ ህዝቢ ብየዋህነትን ቅንዕነትን ምምራሕ ዘመሃሰሉ ጽቡቃት ጅማሮታት ገዲፉ ከም ዝኸደ ድማ ምሁራት ይገልጹ በአንጻሩ ድኽመታት ጌታቸው ረዳ ድማ በትልምዝ ዘይምጓዓዝ ኣብ ትግራይ ካብ ዘሎ ሓይል ንላዕሊ ንሓይል 4 ኪሎ ምትእማን ምስጢር ዘይምሕላው በኣፍልጦን ዕርክነትን ሓለፍቲ ምሻም ኣብ ጎኑ ዘሎ ሓለፍቲ ብየዋህነት ምእማንን ካልኦትን ከም ዝርከብዎም ምስጢራዊ ፍልፍላት ይሕብሩ ብሓፈሻ ጌታቸው ረዳ ዝተዋሃበ ሓላፍነት ኣብ ምፍጻም ዓብይ ጉድለት እንተሃለወኳም ንህዝቢ ብቅንዕና ከገልግል ዝደሊ ንፖለቲካዊ ስልጣን ኢሉ ሴራ ዘይፍሕስን ካብ ፖለቲካዊ አካይዳ ቅንዕነትን የዋህነትን ዘጥቆን መርሐይ ከም ዝኾነ ዘረኸብናዮ ሓበሬታ ይረድም ስለዚህ ድማ ጌታቸው ረዳ ካብ ስልጣን ትግራይ ከም ዝተሰናበተ ምስጢራዊ ፍልፍላት 4 ኪሎ አረጋጊጾም እቶም ምስጢራዊ ፍልፍላት 4 ኪሎ ወሲኾም ከም ዝሓበርዎም አብይ አሕመድ ኣብ ጉዳይ ህወሓት ምስ መራሕቲ አሜሪካ ዘተኸም ዘካየደ ተፈሊጦም ነዚዕ ድማ ግዚያዊ ምሕዳር ትግራይ ናብ ዝነበሮ ክምለስ ማለት እውን ዝተመንጠሉ ማሕተማት ክምለሱም ሰራዊት ትግራይ ናብ ካምፕታት ከኣቱን ሰራዊት ትግራይ ዕጥቂ ምፍታሕን መትከል እግረ መሃብን ክቅጽል ሰራዊት ኢትዮጵያ ኣብ መቐለ ሓዊሱ ኣብ ትግራይ ናብ ዝርከባ ካምፕታት ከኣቱ ወዘተ ዝመሃሰሉ ነጥብታት ጀነራል ወዲ ወረደ ኣብ ዝተረኸበሉ ዘተ ኣብ ስምዕነት ከም ዝተበጽሐ ተገሊጾም ካብዚ ብተወሳኺ ኣብ ተሓዲስ ዝዋቀር ዘሎን ኣብ ውሽጢ ሓደ ወርሒ ስርሑ ክጅምር ተባሂሉ ተጽቢት ዝግበረሉን ግዚያዊ ምሕዳር ትግራይ ውክልና ሰራዊት ትግራይ ንኸይህሉ ኣብ ስምዕነት ከም ዝተበጽሐ ዘረኸብናዮ ሓበሬታ ይረድም እቲ ካብ 4 ኪሎ ዝተረኸበ ሓበሬታ ወሲኹ ከም ዝገልጾም አብይ አሕመድ ኣብ ልዕሊ ኤርትራ ወተሃደራዊ ስጉምቲ ብምውሳድ ወደብ ዓሰብ ንምቁርጻር ዝነበሮ ትልሚ እውን ንግዚኡ ጠጠው ከም ዘበሎ ተፈሊጦም ናይዚ ዋና ምኽንያት ድማ ምስ ኤርትራ ጦርነት እንተኸፊቱም መራሕቲ ህወሓት ኣብ ጎኒ ኤርትራ ክስለፉ እዮም ብዝብል ከም ዝኾነ ንምፍላጥ ተኻኢሉ ስለዚ ድማ አብይ አሕመድ ህወሓት ንምድኻም ምስ ኤርትራ ግዚያዊ ሰላም ምፍጣር ከም ዝመረጸ ዘረኸብናዮ ሓበሬታ ይረድም ጌታቸው ረዳ ሚኒስትር ምቁልዑ ስዒቡ እገዳ ከም ዝወፀ ተሓቢሮም ካብ ፍልፍላትና ዝተረኸበ ሓበሬታ ከም ዝሕብሮ ፌደራል መንግስቲ ኣብ ልዕሊ መብዛሕትኦም ወተሃደራዊ ሓለፍትን ዝተወሰኑ ፖለቲካዊ መራሕትን ትግራይን ናይ እገዳ ትእዛዝ ከም ዝሃበ ተገሊጾም መራሕቲ ትግራይ ነንባዕሎም እናተባልዑ ህዝቢ ትግራይ ክከፋፈል ስለ ዝገበርዎም ዝነበሮም ፖለቲካዊ ዓቕሚ ተዳኺሙ ናብ 4 ኪሎ እናኸዱ ምስጋድ ካብ ዝጅምሩ ልዕሊ 1 ዓመት ከም ዘቑፀሩ ምሁራት ይገልጹ እቶም ምሁራት ወሲኾም ከም ዝገለጽዎ ሕጂ ንትግራይ ዝውሰነላ ኣካል ህወሓት ወይ ድማ ግዚያዊ ምሕዳር ትግራይ እንተይኮነስ አብይ አሕመድን ፖለቲከኛታት ኦሮሞን እዮም ክብሉ ይገልጹ ስለዚ ድማ መራሕቲ ትግራይ ንወንበር ክብሉ ነንሕድሕዶም እናተናቆሩም ህዝቢ ትግራይ ብቃልሱ ዝረኸቦ ናይ ምድርዳር ዓቕሚ ንስርዓት 4 ኪሎ ኣሕሊፎም ከም ዝሃብዎ ተሓቢሮም ነዚዕ ድማ ትግራይን ህዝቡ ዝሰርሕ ዘይብላ ኩሉ ንስልጣንን ወረራ ሃፍትን ዝጓየላ ክልል ከም ዝኾነት እናተገለጸ ይርከብ እዙይ ከምዚሉና ሃለወ ኣብ መንጎ ጉጅለ ጌታቸው ረዳን ጉጅለ ዶክተር ደብረጽዮን ዝተፈጠረ ናይ ስልጣን ንሕንሕ ጌታቸው ረዳ ካብ ስልጣኑ ክእለኳ እንተገበሮም ተኸቲሉ ዝመጽእ ዘሎ ሓደጋ ግን ከቢድ ከም ዝኾነ ተገሊጹ መራሕቲ ህወሓት ሰራዊት ትግራይ ተጠቒሞም ንጌታቸው ረዳ ናብ ኣዲስ ኣበባ ክሃድም ከም ዝገበርዎ ኩሉ ዝፈልጦ ሓቂ እኳ እንተኾነም ጌታቸው ረዳ ድማ ምስጢር መራሕቲ ህወሓት ስለ ዝፈልጦም ምስጢራት ሓሊፉ ብምሃብ ንሓደጋ የጋልጾም ከም ዘሎ
ዝረኸብናዮ ሓበሬታ ይረድእ። ብመሰረት እቲ ዝተረኸበ ሓበሬታ ካብ ኮርን ላዕሊ ዘለዉ ሓለፍቲ ሰራዊት ትግራይ ኣብ ማእኸል ሃገር ዘሎ ንብረቶም ይእገድ ከም ዘሎ ተፈሊጡ። እቲ ዝተረኸበ ሓበሬታ ወሲኹ ከም ዝገልጾ ድማ ስርዓት 4 ኪሎ ካብ ምእጋድ ንብረት ሓሊፉም ኣብ ልዕሊ መራሕቲ ትግራይ እውን ዝተፈላለዩ ናይ እገዳ ትእዛዛት ንምሃብ ይሰርሕ ከም ዘሎ ተገሊጹ። ሓይሊ ኣየር ኢትዮጵያ ኣብ ኣምሓራ ክልል ከም ሓዱሽ መጥቃዕቲ ከም ዝጀመረ ዝገልጽ ዜና ተቃሊሖም። ኣብ ክልል ኣምሓራ ዝተወልዐ ውግእ ብርክት ዝበለ ኣዋርሕ ዘቁፀረ ኮይኑ በብግዚኡ እንዳዓረፈን እንዳተጋደደን ለምውን ቀፂሉ ምህላው ዝፍለጥ እዩ። በዚ መሰረት ድማ ኣብቲ ሃገር ዝነበረ ድቀት ኢኮኖሚ ካብ ዝኸፈ ናብ ዝገደደ ከም ዝእተዋ ክሕበር ጸኒሑሎም። ሎሚ ዝወፀ ዜና ከም ዝሕብሮ ድማ ኣብ ክልል ኣምሓራ ዝካየድ ዘሎ ውግእ ኣብ ሰሙን እዚ ብዝሓየለ መልክዑ ከም ዝቀፀለ እንዳተሓበረ ይርከብ። ኣብ ጎጃምን ጎንደርን ዝካየዱ ዘለው ውግኣት ካብ ካልእ ግዜ ንላዕሊ ብዝሓየለ መልክዑ ቀፂሎም ምህላዎም ድማ ይሕብር ኣሎም። ታሕተዎት ሰበስልጣናት እታ ክልል ምስ ፋኖ ሕቡእ ርክብ ከም ዘለዎምን ምንቅስቃስ ሰራዊት ብልጽግና ናብ ፋኖ የብፅሑ ከም ዘለውን ድማ እንዳተሓበረ ይርከብ። ነዚ ስዒቡ እውን እዞም ኣካላት ናብ ፋኖ ዘብፅሕዎ ምንቅስቃስ መከላኸሊ ሰራዊት ስዒቡ ከቢድ ውግእ ከም ዝተወልዐን ንሞት ኣሽሓት ሰራዊት ምክንያት ከም ዝኾነን ዘረኸብናዮ ሓበሬታ ይረድእ። ብመሰረት እዚ ድማ ኣብ ዙርያ ጎንደርን ጎጃምን ዝነበሩ መከላኸሊ ሰራዊት ኣብ ተመሳሳሊ ሰዓት ብፋኖ ከቢድ መጥቃዕቲ ክበፅሖም ተገይሩሎም። እዚ ድማ ብሰንኪ ንፋኖ ዝሰርሑ ናይ ብልጽግና ሰባት ዝወፀ ሚስጥር ከም ዝተፈጸመ ናይ ፌደራል ምንጭታት ኣብ ምግላጽ ይርከቡ። ካብ ሎም ለይቲ ጀሚሩ ድማ ሓይሊ ኣየር ኢትዮጵያ ኣብ ልዕሊ ፋኖ ይርከበሎም ዝበሎም ከባቢታትን ጫካታትን መጠነ ሰፊሕ ደብዳብ ጀሚሩ ምህላው እንዳተሓበረ ይርከብ። ናይ ኢትዮጵያ ጀት ዝተባሃላ ናይ ውግእ ኣየራት ኣብዚ ሕጂ ሰዓት ኣብ ዝተመረፁ ከባቢታት ደቡብ ጎንደርን ዙርያ ባህር ዳርን ሰፊሕ ደብዳቤ ካይዳ ምህላወን ከም ዝተገለጸ ድማ ይሕብር ኣሎም። ብተወሳኺ እውን ላዕለዎት ናይ ኮማንዶ ኣባላት ኣብታ ክልል ከም ብሓዱሽ ዘሚቶም ምህላዎምን ዕጡዋት ፋኖ ምሉእ ብምሉእ ንምጥፋእ ወይ ድማ ክዳኸም ንምግባር ዘኽእል ኦፕሬሽን ጀሚሮም ኣለው። እዚ ተግባራዊ ንምግባር ድማ ዕጡዋት ፋኖ ዘለዎ ከባቢ ዝጥቁማ ናይ ስለላ ድሮናት እውን ኣብቲ ክልል ተዋፊረን ምህላ ተሓቢሩሎም። ብተወሳኺ እውን ምስ ፋኖ ርክብ ኣለዎም ዝተባሃሉ ታሕተዎት ሰበስልጣናት እታ ክልል ብመከላኸሊ ሰራዊት ይልቀሙ ምህላዎም ዝረኸብናዮ ሓበሬታ ይረድእ። በዚ መሰረት እውን ፌደራል መንግስቲ ኣብዚ ሕጂ ሰዓት እቲ ዝዓበየ ኦፕሬሽን ኣብታ ክልል የካይድ ምህላው ድማ ዝወፁ ዘለው ዜናታት ይሕብሩ። ብፍላይ ኣብ ጎንደር ከባቢ ዝካየድ ዘሎ ውግእ ኣዝዩ ዝሓየለ ኦፕሬሽን ከም ዝኾነ ምንጭታት እንዳገለጹ ይርከቡ። ኣብ ኣምሓራ ክልል ናይ ፋኖ መንግስቲ ዝበሃል ካሊእ መንግስቲ ከም ዝተመስረተ ተሓቢሩ። ኣብዚ ሕጂ ሰዓት ኣብ ኩሉ ከባቢ ክልል ኣምሓራ ብዝበሃል ደረጃ ውግእ ይካየድ ምህላው ክሕበር ጸኒሑ እዩ። እዚ ዝካየድ ዘሎ ውግእ ድማ ኣንጻር ፋኖን መላፍንቶምን ምዃኑ እንዳተሓበረ ይርከብ። ሎሚ ዝወፀ ዜና ከም ዝሕብሮ ከዓ ኣብታ ክልል ምብታን ፍሉይ ሓይልን ምፍታሕ ዕጥቂ ፋኖን ተግባራዊ ንምግባር ዝተጀመረ ውግእ ናብ ዝለዓለ ደረጃ ተሰጋጊሩሎም። እዚ ዝኾነሉ ምክንያት ድማ ዕጡቋት ፋኖ ካብ ኤርትራን ካልኦት ናይ ደገ ሓይልታትን ብዝግበረሎም ድጋፍ ንዓቕሚ ሰራዊት ፌደራል እንዳተፈታተኑ ምህላዎም እንዳተገለጸ ይርከብ። ሎሚ ኣብ መብዛሕትኡ ከባቢ ዕጡቋት ፋኖ ናይ ባዕሎም ኣመሓደርቲ ብምምስራት እታ ክልል ካብ ብልጽግና ነፃ ክንገብራ ኢና ኣብ ምባል ምህላዎም ተፈሊጡሎም። ብተወሳኺ እውን ኣብዚ ሕጂ ሰዓት ብኣሽሓት ዝቁፀሩ ሓደሽቲ ዕጡቋት እንዳመረቑ ምህላዎም እንዳተሓበረ ይርከብ። ብወገን ፕሬዝዳንት እታ ክልል ድማ ሓደ ዘደንግጽ ሓበሬታ ኣቃሊሑሎም። እዚ ሓበሬታ ከዓ ኣብዚ ሕጂ ሰዓት ምምሕዳር ክልል ኣምሓራ ንከተማ ባህር ዳር ጥራሕ እንዳመሓደረ ምህላው ኣቃሊሑ እዩ። ዝበዝሕ ገጠራትን ኣናእሽተይ ከተማታትን እቲ ክልል ግን ኣብ ኢድ ፋኖ ኮይኑ ብፋኖ ይመሓደር ምህላው እንዳተገለጸ ይርከብ። እዚ ድማ ኣብታ ክልል ክልተ መንግስታት ኮይኖም ከም ዘለው ዝረኸብናዮ ሓበሬታ ይረድእ። ብፍላይ መንግስቲ ፌደራል ኣብ ኩሎም ክልላት ኢትዮጵያ ዝነበሩ ዕጡቋት ንምብታን እንትጽዕር ኣብ ክልል ኣምሓራ ከዓ ሓደሽቲ ዕጡቋት ስልጠና ወዲኦም እንዳተመረቑ ምህላዎም ተሓቢሩሎም። ብፍላይ ኣብ ዝወረርዎ መሬት ትግራይ ካብ ካሊእ ግዜ ንላዕሊ ወተሃደራዊ ስልጠናታት እንዳካየዱ ምህላዎም እንዳተሓበረ ይርከብ።
بمسارات زيون فيدرال منغستي زوسد زلو اوبريشن አጠናኺሩ ንኽቅጽል ምኽንያት ከም ዝኾነ ይሕብር ኣሎ። ሓደ ካብ ናይ ፋኖ ኣመራርሓ ዝኾነ እስክንድር ነጋ ዝተባሃለ ግለሰብ ከም ዝገልጾ ድማ ኣብዚ ሕጂ ሰዓት ዕጡቋት ፋኖ ልዕሊ 80 ሚእታዊ ናይቲ ክልል ቦታ ኣብ ኢዶም ምህላው ኣቃሊሑ እዩ። ስለዚ ድማ ምስ ፌደራል መንግስቲ ናይ ምድርዳር ሓሳብ ከም ዘይብሎምን ኣብቲ ውግእ ተዓወቲ ከም ዝኾኑን ኣብ ሶምን ዝገለጹ ሓበሬታ የመላኽት። ዝኸበርኩም ተኸታተልትና ንሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልብና መስግን